ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 10። ካብ ኣምልኾ ጣዖት ምጥንቃቕ ከም ዝግባእ። ቁጽሪ 1። ኣሕዋተየ፣ ኵላቶም ኣቦታትና ትሕቲ ደመና ከም ዝነበሩ፣ ኵላቶም እውን ባሕሪ ከም እተሳገሩ ዘይትፈልጡ ክትኮኑ ኣይፈቱን እየ። ኵላቶም ድማ ብደመናን ብባሕርን ናብ ሙሴ ተጠምቁ። ኵላቶም ከኣ እቲ ሓደ መንፈሳዊ ምግቢ በልዑ፣ ኵላቶም እውን እቲ ሓደ መንፈሳዊ መስተ ሰተዩ። ካብቲ ዝስዕቦም ዝነበረ መንፈሳዊ ከውሒ ሰትዮም እዮም እሞ፣ እቲ ከውሒ እቲ ኸኣ ክርስቶስ እዩ። ካባታቶም እቶም ዝበዝሑ ግና ንኣምላኽ ባህ ኣየበልዎን፣ ስለዚ ኣብ በረኻ ተወድኡ። እዚ ኸኣ ከምቲ ንሳቶም እተመነይዎ፣ ንሕና ነቲ እከይ ምእንቲ ከይንምነ መለበሚ ኮነልና። እምበኣርከ እቲ ህዝቢ ክበልዕን ክሰትን ተቐመጠ፣ ክሰሓቕ እውን ተንስአ ዝብል ከም እተጻሕፈ፣ ከምቶም ገሊኣቶም መምለኽቲ ጣዖት ኣይትኹኑ። ከምቲ ገሊኣቶም ዝመንዘሩ እሞ ብሓንቲ መዓልቲ 23,000 ዝወደቑ ኣይነመንዝር። ከምቲ ገሊኣቶም ዝፈተንዎ እሞ በቲ ማን ዝጠፍኡ ንክርስቶስ ኣይንፈትኖ። ከምቲ ገሊኣቶም ዘዕዘምዘሙ እሞ እቲ መጥፍኢ ዘጥፍኦም ኣይነዕዘምዝም። እዚ ኵሉ መለበሚ ክኸውን እዩ ዝበጽሖም። ንኣና እቲ መወዳእታ ዘመናት ንዘርከበና እውን ንተግሳጽ ክኾነና እዩ እተጻሕፈ። ስለዚ እቲ ደው ኢሉ ዘሎ ዝመስሎ ከይወድቕ ይጠንቀቕ። ሰብ ክጾሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ እሞ፣ ምስቲ ፈተናኹም ምጽዋሩ ምእንቲ ክትክእሉስ መውጽኢ ገይሩልኩም ኣሎ። ካብ ዓቕምኹም ንንየው ክትፍተኑ ኣይሓድገኩምን እዩ። ቁጽሪ 14። ፍቑራተየ፣ ስለዚ ካብ ምምላኽ ጣዖት ህደሙ። ከም ነስተውዓልቲ እየ ዝዛረብ ዘለኹ። ነዚ ዝብሎ ዘለኹ ባዕላትኩም ፍረድዎ። እታ ንሕና እንባርኻ ናይ በረኸት ጽዋእ ምስ ደም ክርስቶስ ሕብረት ዘለዋ ዶ ኣይኮነትን? እታ እንቖርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ካብ ሓንቲ እንጌራ ተማቒልና ኢና እሞ፣ ሓንቲ እንጌራ ካብ እትኸውንሲ፣ ንሕና ብዙሓት ክነስና ሓደ ስጋ ኢና። ንእስራኤል እማ ብስጋ ጠምቱ፣ እቶም ካብ መስዋእቲ ዝበልዑስ ምስቲ መሰውኢ ዶ ሕብረት የብሎምን እዮም? እንታይ ከ እብል ኣለኹ? ንጣዖታት እተሰውአ ዶ ገለ ነገር እዩ? ወይ ጣዖት ዶ ገለ ነገር እዩ? ኣይፋሉን። ኣህዛብ ዝስውእዎ ነጋንንቲ እዩ እምበር፣ ንኣምላኽ ኣይኮነን። ምስ ኣጋንንቲ ሕብረት ክህልወኩም ኣይፈቱን እየ። ጽዋእ ጐይታን ጽዋእ ኣጋንንትን ክትሰትዩ ኣይከኣለኩምን። ካብ መኣዲ ጐይታን ካብ መኣዲ ኣጋንንትን ክትምቀሉ እውን ኣይከኣለኩምን እዩ። ወይስ ንጐይታ ምእንቲ ከነቕንኦ ዲና ካብኡ ዶ ንሕና ንብርትዕ? ቁጽሪ 23። ኵሉ ተፈቒዱለይ፣ ኵሉ ግና ኣይጠቅምን እዩ። ኵሉ ተፈቒዱለይ፣ ኵሉ ግና ኣይሃንጽን እዩ። ነፍሲ ወከፍ ንጥቕሚ ብጻዩ ደኣ እምበር፣ ሓደ እኳ ጥቕሚ ርእሱ ኣይድለ። ምድርን እቲ ኣብኣ መሊኡ ዘሎን ናይ እግዚኣብሔር እዩ እሞ፣ ኣብ ዕዳጋ ዝሽየጥ ዘበለ ኵሉ ስለ ሕልና ኢልኩም ገለ ከይመራመርኩም ብልዑ። ካብቶም ዘይኣምኑ ሓደ እንተ ጸዋዕኩም እሞ ክትከዱ እንተ ደለኹም፣ ስለ ሕልና ኢልኩም ገለ ከይመራመርኩም እተቐረበልኩም ዘበለ ኵሉ ብልዑ። ገለ እዝስ ንጣዖታት እተሰውአ እዩ እንተበለኩም ግና፣ ምእንቲ እቲ ዝነገርኩምን ምእንቲ ሕልናን ኢልኩም ኣይትብልዑ። ማለት ሕልና ብጻይካ ደኣ እምበር፣ ሕልና ርእስኻ ኣይበልኩን። ስለምንታይከ እቲ ሓርነተይ ብሕልና ካልእ ዝፍረድ? ኣነ ብምስጋና ካብ ዝምቀሎ ደኣ ስለምንታይ በቲ ዝመስግነሉ ዝጽረፍ? እምበኣርሲ እንተ በላዕኹም ወይስ እንተ ሰተኹም ወይስ ዝኾነ ይኹን እንተ ገበርኩም፣ ኵሉ ንኽብሪ ኣምላኽ ግበርዎ። ንኣይሁድ ኮነ ንጽርኣውያን ወይስ ንማሕበር ኣምላኽ ኮነ መዐንቀፊ ኣይትኹኑ። ምእንቲ ክድሕኑስ ጥቕሚ ብዙሓት እምበር፣ ጥቕሚ ርእሰይ ከይደለኹ፣ ከምኡ ድማ ኣነ ብዅሉ ነገር ንዅሉ ሰብ እሐጕስ ኣለኹ።